ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ሃገረ ሱዳን ኣብ ልዕሊ ኤርትራውያን ስደተኛታት ዝወርድ ዘሎ ከቢድ መከራ ዘስዓበ በደላት ዝምልከት ዘሎ ሓበሬታን፣ ኣብ ትግራይ ብወገን ደደቢት ብፌደራል ዝተገብረ መጥቃዕትን ብወገን ትግራይ ወፂኡ ዘሎ መግለጺ፣ ከምኡ ድማ ብኮሚተ ሰላም መንግስቲ ፌደራል ዝወፀ ሓበሬታን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ሃገረ ሱዳን ኣብ ልዕሊ ኤርትራውያን ስደተኛታት ክግበር ዝጸንሐ ናይ ኣልማማ ግፋ ኣብዚ እዋን ናብቲ ዝኸፍአ ደረጃኡ በጺሑ፣ ኤርትራውያን ተቐማጦ ሱዳን፣ ብፍላይ ከኣ ተቐማጦ ካርቱም ዝኾኑ ኤርትራውያን ስደተኛታት ኣብ ኣመና ከቢድ ዝኾነ ሽግር ወዲቖም ምህላዎም ብዙሓት ኣብ ካርቱም ዝነብሩ ኤርትራውያን ስደተኛታት ሓቢሮም። እቶም ኤርትራውያን ስደተኛታት ኣብቲ ዘስምዕዎ ዘለዉ መረረታት፣ እቲ ግፋ ለይቲ የብሉ መዓልቲ ናብኦም ኣተኩሮ ዝገበረ ብኣልማማ ዝግበር ከም ዝኾነ፣ ንሶም ከኣ በቶም ዝገፍዎም ዘለዉ ኣባላት ፖሊስ ይኹኑ ጸጥታ ዳርጋ ከም ምንጪ ገንዘብ ይረኣዩ ምህላዎም ተዛሪቦም። ኣብ ሱዳን ዝምቕማጡ ሽሙ ክግለጸሉ ዘይደለየ ኤርትራዊ፣ እቲ ግፋ ኣብቲ ኤርትራውያን ብብዝሒ ይንቀሳቐስሉ እዩ ዝበሃል ናይ ካርቱም ከባቢታት ይፍጸም ከም ዘሎ፣ ምስ ሓዙኻ ድማ ንኽትወጽእ ኣማኢት ዶላራት ከም ዝሓቱ፣ ነቲ ገንዘብ ከፊሎም ዝወጹ እውን ደጊሞም ንኸይግፈፉ ዘኽእል ዝኾነ ይኹን ወረቐት ምስክር ከም ዘይወሃቡን እንተተዋህቡ እውን ካብ ካልኣይ ግፋ ከም ዘየድሕኖም ተዛሪቡ። ሕሉፍ ሓሊፉ ከፊሎም ወጺኦም ከብቅዑ ኣብ ተመሳሳሊ መዓልቲ ናብቲ ዝተገፈፉ ዝኣትውሉ ኣብያተ ማእሰርቲ ተገፊፎም ዝተመልሱ ኤርትራውያን ከም ዘለዉ እውን ሓቢሩ ኣሎ። ኣብ ሱዳን ኣብዚ እዋን ብሰንኪ ዘሎ ቁጠባዊ ጸገማት ብዙሓት ኣብ ንኣሽቱ ናይ ጸጥታን ፖሊስን ነቑጣታት ዝርከቡ ኣባላት ነዚ ምግፋፍ ዳርጋ ከም ምንጪ ኣታዊኦም ገይሮም ይርእይዎ ምህላዎም ተሓቢሩ። ካልእ ኣብ ልዕሊ ኤርትራውያን በቶም ዝገፉ ማዕቢሉ ዘሎ ሕማቕ ዝኾነ ኣረኣእያ ድማ ኤርትራውያን እንድሕር ተታሒዞም ዋላ እውን ተጸጊሞም ክኸፍሉ ይኽእሉ እዮም ዝብል ኮይኑ፣ እቲ ዝግበር ዘሎ ግፋ ኸኣ ምስ ዝኾነ ወረቐት ኣለዎ የብሉን ዘይተኣሳሰር ናብ ኤርትራውያን ዘተኮረ ምዃኑ ተገሊጹ። ኣብዚ እዋን ከኣ ዋላ ወረቐት ሃልይዎም ዝእሰሩ ብዙሓት ኤርትራውያን ከም ዘለዉ ካብቶም ኣብኡ ዝነብሩ ኤርትራውያን ስደተኛታት ዝተረኽበ ሓበሬታ የነጽር። ኣብዚ ሕጂ ተፈጢሩ ዘሎ ኩነታት ከኣ እቶም ዘለዎም ክሳብ እተን ዘለውኦም ዝጽንቀቓ ከም ዝኸፍሉ፣ እቲ ዘይብሉ ድማ ኣብቲ መዳጎኒ ማእከላት መከራ ከም ዝርኢ ይኸውን ምህላዉ ተገሊጹ። ኣብ ርእሲ እዚ ኸኣ ኣብቲ ዝግፈፉሉ ይኹኑ ናብቲ ቤት ማእሰርቲ ዘምርሑሉ እዋን ማህረምቲ ይወርዶም ምህላዉ ተገሊጹ ኣሎ። ገለ ስደተኛታት ግና ንምንታይ ኣብ ልዕሊኦም እዚ ይወርድ ከም ዘሎ ንገፈፍቶም ኣብ ዝሓትሉ እዋን፣ ንስኹም ኣብ ከተማ ክትነብሩ ዘይኮነ ኣብቲ መዓስከራት ስደተኛታት ክትቅመጡ እዩ ዝግባኣኩም ዝብል ካብ ሕጋዊ ኣሰራርሓ ትካል ስደተኛታት ውድብ ሕቡራት ሃገራት ይኹን ሕጋዊ ኣሰራርሓ መንግስቲ ሱዳን ወጻኢ ዕባራ ምኽንያት ይወሃቦም ከም ዝኾነ ገሊጾም ኣለዉ። እዚ ሕጂ ንመንበሪ ፍቓድ ወይ ድማ ኢቃማ ዘይብሎም ጥራይ ዘይኮነ ንዘለዎም እውን ከይተረፈ ኣብ ከቢድ ሽግር የእትዩ ዘሎ ግፋ ብዝምልከት፣ እዞም ኤርትራውያን ስደተኛታት ኣብዚ እዋን ናብ ዝጠርዕሉ ስኢኖም ምህላዎምን ኣብ ከቢድ ሽግር ኣትዮም ከም ዘለውን ተገሊጹ። ኣብ ዝሓለፈ ሰሙን እውን ወጺኡ ኣብ ዝነበረ ዜና፣ ሓደ ኣብ ካርቱም 20 ዓመታት ዝገበረ ኤርትራዊ ነቲ ኩነታት ኣመልኪቱ ተዛሪቡሉ ኣብ ዝነበረ ግዜ፣ ኤርትራውያን ካብ ኤርትራ ብዘይሕጋዊ መልክዕ ስለ ዝመጹ፣ ኣብዚ እዋን ከኣ ክምለሱ ድሌት ስለ ዘይብሎም፣ እቶም ዝገፍዎም ነዚ ናይ ኤርትራውያን ኩነታት ጽቡቕ ገይሮም ይፈልጡ ከም ዝኾኑ፣ ነዚ መዝሚዞም ከኣ ንኤርትራውያን ምንጪ ኣታዊኦም ገይሮሞም ኣለዉ ክብል እንከሎ፣ ነዚ ንምርዳእ ከኣ ናይ ኢትዮጵያውያን ከም ኣብነት እዩ ጠቒሱ። ንሱ ኣብቲ ዝሃቦ ኣብነት፣ ኢትዮጵያውያን እውን ከም ኤርትራውያን ኣብ ገለ እዋናት ይግፈፉ ከም ዝኾኑ፣ ግን ንሶም የብልናን ኣይንኸፍልን ኢና፣ እንተደሊኹም ድማ ንዓድና ምለሱና ኢሎም ስለ ዘቕበጹ፣ ውሑድ ጸኒሖም ከም ዘፋንዎም እዩ ተዛሪቡ። ብዛዕባ እዚ ኣብ ልዕሊ ኤርትራውያን ዝወርድ ዘሎ መጠኑ ዝሓለፈ ኣደራዕ ብዝምልከት፣ መንግስቲ ሱዳን ኣብ ዝሓለፈ ሰሙን ሂብዎ ኣብ ዝነበረ መልሲ፣ መንግስቲ ብዛዕባ እቲ ዝግበር ዘሎ ኣፍልጦ ከም ዘይብሉን ብናይ ከባቢ ፖሊስ ወይ ኣብ ታሕተዋይ ጽፍሒ ዝግበር ዘሎ ናይ በለጽ ተግባር ምዃኑ እዩ ገሊጹ ዝነበረ። ይኹን እምበር፣ እዚ ግፋ ኣብ ርእሰ ከተማ እታ ሃገር እትኣክል ካርቱም ይካየድ ብምህላዉ፣ መንግስቲ ኣይፈልጥን እዩ ዝብል መልሲ ዘየእምን ኮይኑ እዩ ዘሎ። ኣብዚ እዋን ኣብ ምብራቕ ሱዳን ዝርከቡ ኤርትራውያን ስደተኛታት ዝርከብዎም፣ ብሓፈሻ ኣብ መላእ ሱዳን ከባቢ 113,000 ኤርትራውያን ስደተኛታት ዝርከቡ ኮይኖም፣ ካብዚኦም እቶም 83,000 ኣብ መዓስከራት፣ እቶም ዝተረፉ 39 ከኣ ካርቱም ኣብ እትርከበን ዓበይቲ ከተማታት ሱዳን ከም ዝቕመጡ እዩ ዝግለጽ። ወተሃደራዊ ኮማንድ ሰራዊት ትግራይ ብ9 ነሓሰ ብወገን ደደቢት ብሰራዊት ፌደራል ኢትዮጵያ ካብ ሰዓት 10 ድሕሪ ቀትሪ ጀሚሩ ንሓደ ሰዓት ዝጸንሐ ናይ ከቢድ ብረትን ታንክታትን ደብዳብ ከም ዝተኻየደ ገሊጹ። ኣብቲ መግለጺ ወተሃደራዊ ኮማንድ ሰራዊት ትግራይ ቃል ብቓሉ እቲ ዝተበጽሐ ተጻብኦ ደው ምባል ነቲ ናብ ኲናት ዘብጽሐ ፖለቲካዊ ምኽንያት ናብ ምፍታሕ ዘኽእል ዘተ ንምዕባይ ሕብረት ኣፍሪቃን መላእ ዲፕሎማቲክ ማሕበረሰብ ዓለምን ዘይተሓለለ ጻዕርታቶም የሐይሎም እንዳቐጸሉ ከም ዝጸንሑን ከም ዘለውን ግሁድ ኮይኑ ንኹሉ ጻዕርታቶም ዘለዎ ናእዳውን ወተሃደራዊ ወተሃደራዊ ኮማንድ ሰራዊት ትግራይ ከይገለጸ ኣይሓልፍን። መንግስቲ ትግራይ ንሰላም ዘለዎ ጽኑዕ ቅዋም መሰረት ገይሩ ብዝሃቦ ኣንፈት መሰረት ናይ ሰላም ኣማራጺ ጸንቂቑ ክሳብ ዝውድእ ሰራዊት ትግራይ ንዝኾነ ዓይነት ወተሃደራዊ ግጭት ምኽንያት ከይከውን ልዑል ጥንቃቐ እናገበረ ጸኒሑ እዩ። እዚ ኮይኑ ብዕለት 9 ነሓሰ ኣብ ምዕራብ ትግራይ ዘይድፈር ናይ ሓፂን ምክልኻል ፈጢረ እየ ዝብል ዘሎ ሰራዊት ምክልኻል ኢትዮጵያ ብደደቢት ኣንፈት ኣብ ልሙድ ናይ ምክልኻል ተግባሩ ኣብ ልዕሊ ዘሎ ሓይሊ ሰራዊት ትግራይ ካብ ሰዓት 10 ድሕሪ ቀትሪ ጀሚሩ ንሓደ ሰዓት ዝጸንሐ ናይ ከቢድ ብረትን ታንክታትን ደብዳብ ኣካይዱ ኣሎ። ወተሃደራዊ ኮማንድ ሰራዊት ትግራይ ብወገን ዝኾነ ዓይነት ናይ ተኹሲ መልሲ ከይህሉ ብምግባር እዚ ዝተፈጸመ ጥሕሰት ናይ ተጻብኦ ደው ምባል ኣብቲ ከባቢ ብዘሎ ኣዛዚ ዝተፈጸመ ጉድለት ወይ ከዓ ካብ ላዕሊ ኮነ ተባሂሉ ዝተገብረ ምዃኑ ንምፍላጥ ብትዕግስቲ ከጽንዕ ድሕሪ ምጽናሕ እቲ ተግባር ብላዕሊ ተፈሊጡ ኮነ ተባሂሉ ዝተፈጸመ ምዃኑ ኣረጋጊጹ ኣሎ። ምዕራብ ትግራይ ዘይናይ ትግራይ ንምግባር መራሕቲ ኢትዮጵያ ሒዞሞ ዘለዉ ዝተዋደደ ወተሃደራውን ፖለቲካውን ሽርሒ በዚ ጥሕሰት ተጻብኦ ደው ምባል ይሕይሎም ኣለዉ። እዚ ተግባሮም መንግስቲ ትግራይ እውን ምዕራብ ትግራይ ናጻ ምግባርን ዝተፈናቐለ ህዝቢ ናብ ቦትኡ ምምላስን ሓይሊ ብሕታዊ መመራጺኡ ክኸውን ይገብሩ ከም ዘለዉ ወተሃደራዊ ኮማንድ ሰራዊት ትግራይ ተገንዚቡ ኣሎ። መንግስቲ ኢትዮጵያ ነዚ ክገብር ዝደፍኦ ዘሎ ዝኾነ ይኹን ዓይነት ገምጋም ዘይትኽክልን ሕጂ እውን ዘለዎ መማረፂ ሰላምን ንሰላም ድልው ምዃኑን ጥራሕ ከም ዝኾነ እናተሓሳሰብና መላእ ህዝብታትን ፖለቲካዊ ሓይልታትን ኢትዮጵያ፣ መላእ ሰራዊት ኢትዮጵያ ከምኡ እውን ዲፕሎማስያዊ ማሕበረሰብ ዓለም ሃገር ናብ ጠቕላላ ዕንወት ዘምርሐ ኲናት ዳግም ክውላዕ ኣብ ምግባር ብሕታዊ ተሓታቲ እቲ ቀደሙ እውን ኣብ ልዕሊ ህዝቢ ትግራይ ኲናት ዝኣወጀን ጄኖሳይድ ዝፈጸመን መንግስቲ ኢትዮጵያ ምዃኑ ኩሉ ክፈልጦ ክግንዘቦን ይግባእ ክብል እዩ መግለጺ ኣውፂኡ ዘሎ። እዚ ከምዚ ኢሉ እንከሎ ድማ ኣባል ፈጻሚ ስራሕ ህወሓት ዝኾነ ጌታቸው ረዳ ዘርጊሕዎ ኣብ ዘሎ ጽሑፍ ቃል ብቓሉ ብኣብይ ኣሕመድ ዝተመስረተ ሽማግለ ሰላም ዝበሃል ሓይልታቱ ኣብ ዝተፈላለዩ ግንባራት ንሓይልታትና ብንጥፈት እናለዓዓሉ እንከለዉ ንማሕበረሰብ ዓለም ንምትላል ኣብ ልሙድ ናይ ምድንጋር ጸወታ ተዋፊሩ ይርከብ። ንሰላማዊ ልዝብ ዝምችእ ሃዋህው ንምፍጣር ዝዓለመ ስጉምታት ከም ዕንቅፋት ዘይብሉ ተበጻሕነት ሰብኣዊ ረድኤትን ምምላስ ኣገልግሎታትን ናብ ትግራይ ዝኣመሰሉ ስጉምታት ከይውሰዱ ብግልጺ ነጺጎም እዮም። ግደ ሓቂ ሓይልታት እዩ ኣብ ልዕሊ ሓይልታትና ብቓልዕ ተኹታኹ ስጉምታት ዝወስዱ ዘለዉ። ኣብይ ኣሕመድ ኣብ ልዕሊ ህዝቢ ትግራይ ካልእ ዙር ናይ ህልቂት ኲናት ቅድሚ ምፍናው ከም ታክቲክ ምድንጓይ እንተዘይኮይኑ ናይ ሰላማዊ ልዝብ ሸውሃት ከም ዘይብሉ ግልጺ ገይርዎ ኣሎ። እዚ ዕብዳን ኣብ ቀረባ ደው ምባል የድሊ ክብል እዩ ጽሒፉ ዝርከብ። ነዚ ጉዳይ ብዝምልከት ብወገን መንግስቲ ፌደራል ኢትዮጵያ ዝተዋህበ ዝኾነ መግለጺ የለን። እዚ ይኹን እምበር ብመንግስቲ ፌደራል ዝቖመት ምክትል ቀዳማይ ሚኒስተር ደመቀ መኮነን ዝመርሓ ኮሚተ ዘተ ሰላም ኣብ ዝገበረቶ ኣኼባ ኣብ ትግራይ መሰረታዊ ቀረባት ደጊሙ ክጅምር እንድሕር ኮይኑ ነዚ ዘኽእል ባይታ ዝፈጠረ ስምምዕ ምቁራጽ ተኹሲ ኣብ ሓጺር እዋን ክግበር ኣለዎ ኢላ። ብጀካ እዚ እዛ ናይ ዘተ ኮሚተ ኣብ መግለጺኣ ነዚ ምቁራጽ ተኹሲ ንምስላጥ ብመንጎኘት ሕብረት ኣፍሪቃ ዝምእከል ዘተ ዝካየደሉ ዕለትን ቦታን ንምምራጽ ጻዕርታት ክግበር ምዃኑ ገሊጻ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።